ሰላም ሰላም ናይ ማኪ ሚድያ ተኸታተልቲ፣ ከመይ ኣለኹም? ኣነ ደሓን እየ፣ እግዚኣብሄር ይመስገን። ንስኻትኩም እውን ኣብ ዘዘለኹምዎ ሰላም ክትኾኑ ተምኒተይ እዩ። እሞ ናይ ማኪ ሚድያ ተኸታተልቲ፣ ንሎሚ ሕፅር ዝበለትን ኣዝያ መሳጢትን ኣመና መምሃሪትን ዝበልክዋ ዛንታ ናባኹም ሒዘያ ቀሪበ ኣለኹ። ግና ቅድሚ ናብቲ ዛንታ ምባለይ፣ ነዚ ቻነል ሳብስክራይብ ዘይገበርኩም ሰባት እንተ ደኣ ሃሊኹም፣ ነዚ ቻነል ሳብስክራይብ ብምግባር ነዚ ዛንታ ጀምርዎ ክብለኩም ይፈቱ። ሕዚ ናብቲ ዛንታ ከብለኩም፣ ሰናይ ምክትታል። ዳግማይ እባ ተመለሲ። ንዝኽረይ ዘሕድስ ኣሎ ኣሎ ጥራሕ ዘይኮነ፣ ከም ጋሻ ውሕጅ ኣብ ቅድሚኡ ዝጸንሖ ባህጊጉ ዝማላእ፣ ንኣወልን ፈቃር ልበይን ዝተማልአት ሄዋን ዘዘኻኽር ከኣ እምበር። ብቐጥታ ናብ ዲያሪየይ የምሪሐ፣ ብርዐይ ተኺለ፣ ተዘክሮይን ቃንዛይን ውሽጠይን ክሃናጥጥ ጀሚረ። ወቕቱ እዋን ንገድ ተናገድ እዩ ነይሩ። ካብ ከተማ ድዩ ካብ ዓዲ ናብ ቤተሰብ መቕርብ ክበጽሕ ይመጽእ፣ ደሃይ ክሓትት፣ ስድራ ተጠርኒፉ ይመጸካ፣ ኣጋይሽ ሒዝካ እውን ንስኻ ናብቶም ቀረባ ትብሎም ሰብ መሪሕካዮ ትኸይድ። ከምዚ ስለ ዝኾነ ኸኣ ቤተሰብና ሒዘ ናብ ጎረቤት ክበጽሕ ኣምራሕኹ። ከም ወዲ ገዛ ካንሸሎ ከፊተ ብዓውታ "ሰብ ገዛ" በልኩ። ምስሊ ማርያም ትመስል ቆማት ግን ከደረይቲ ሄዋን ካንሸሎ ናይ ውሽጢ ገዛ ኣርሕያ ንልበይ ክተርሑ ዝመጸት ትመስል። ኣብ ልዳት ኣፍ ደገ "መን?" ኢላ ደው በለት። ኪኖቲ መልክዕ፣ ግርማኣ፣ ኣቃውማኣ፣ ሃሪ ጸጉራ፣ ኮታስ ኩለንተናኣ ኣብ ውሽጠይ ባና ጩርዓ ሰዲዳ፣ ብዓብዪ ኹናት ወርዊራ ንልበይ ክትስዕሮ ተረድአኒ። በታ ምልክዕቲ ሄዋን ተመሪሕና ኣጋይሽ ሒዘ ንውሽጢ ኣተኹ። ሰላምታ ተለዋዊጥና፣ ንሳቶም ናይ ነዊሕ ናፍቖቶም የዕልሉ፣ እንተ ኣነ ኣብታ ንልበይ ዘንበርከኸት ዓይነይ ተኺለ ምዕዛበይ ኣየቋረጽኩን። ድሕሪ ነዊሕ ዕላል ክንኸይድ ስለ ዝበሉ ምብጋስ ኮነ። ኣነ ግን ቁሩብ ንጽናሕ ንኽብሎም ቁሩብ እዩ ተሪፉኒ። ገና ስማ ዘይፈለጥኩ ብናይ ሓንሳብ ቆላሕታ ናይ ዓይኒ ልበይ ምንብርካኹ ኣይተገረምኩን። ጥራሕ ይውንና ዶ ይኸውን እዩ ነይሩ ሓሳበይ። ካብ ኢደይ ክተምልጥ ዘይትመስል ዕድል ድማ ተፈጠረ። ዋና ገዛ ጎረቤትና ማለተይ ሳይሞን ወደይ፣ "በል ደሓር ተመለስ፣ ነዛ ጋሻ ጓለይ እዚ ገለ ትብልዎ ሒዛ መጺኣ ኣላ እሞ ናብቲ በረኻ ገጽካ ክተግምግማ" በለትኒ ናባይ እንዳመጸት። "ጸገም የብሉን ኣደይ ንግስቲ፣ ክመጽእ እየ" ኢለ ተፋንየያ ወጻእኹ። ብውሽጠይ ድማ ወሸለ እዚ ዕድል ረኺበ እንዳበልኩ ነብሰይ ብሓጎስ ኣሰራሰርኩዋ። ከም ዝተሓበረኒ ድማ ነታ ጋሻ ብጎና ዓጂበያ ናብቲ ገምገም ናይ ዓድና ወሰድኩዋ። ጓል ከተማ ስለ ዝኾነት ነቲ ጥዑም ድምጺ ናይ ዓራርቦ ግዘ፣ ድምጺ እንስሳትን ኣዕዋፍን ብሓደ ተጣሚሩ ፍሉይ ጣዕሚ ዝፈጥር ንኡ እንዳስተማቐረት፣ ነታ ንስለ ተፈጥሮን ሕጊ ፈጣርን ኢላ ንግሆ ወጺኣ ናይ ምሸት ትሰናበተና ጸሓይ ዓራርቦ ንግርማ እቲ ተፈጥሮን ክትስንድ ካሜራኣ ካብቲ ዘቐመጠቶ ዝነበረት ቦርሳኣ ኣውጺኣ ኣብ ሰነድ ካሜራኣ ክተስፍር ጀመረት። ቦታ እንዳቐያየረት እልፊ ዘይብሉ ስእልታት ክትእክብ ጀሚራ። ንሳ ካብ የማን ንጸጋም እንዳተንቀሳቐሰት ሰነዳት ስንድ፣ ኣነን የዒንተይን ከኣ ናብ ዝተንቀሳቐሰቶ ክንዘውር ተረባረብ ኮነት። ሓቂ ሓይሽ፣ ንፈለማ ግዜ ኸኣ ጽባቐ ዓደይ ምስኣ ኮይነ ከስተማቕሮ ጀሚረ። "እሞ ንኺድ ዶ?" በለት ሃንደበት። "ሓንሳብ እባ ነዕርፍ፣ ገና እዩ እኮ ኸኣ ዘሎ እቲ ሰዓት" በልኩዋ። ብሓሳበይ ተሰማሚዐ ኸኣ ብሓደ ኮፍ ኢልና ነቲ ዝሑል ኣየር ተኻፊልና ከነስተማቕሮ ጀመርና። ደፊርካ ንኽትቀርባ ዘኽእል ጠባይ ስለ ዘለዋ ብዙሕ ኣይተሰከፍኩን። ሓደ ድሕሪ ሓደ ዕላልና ዓሚሩ ጽቡቕ ምሸት ኣምሰና። ምሸት ኣምሺና ናብዚ ከምጽኣ ከም ትደሊ ሓቢራትኒ። ኣነ እውን ከም ድሌታ ኮይነ ከም ማስያ ሓቢረያ። ኣከታቲልና ኸኣ ሰለስተ መዓልቲ ወጻና። ሓቂ ሓይሽ፣ ሎሚ ነቲ ናይ መጀመርታ ሌላናን ሰማይን ምድርን እዩ ፍልልዩ። ጽቡቕ ክንናበብ ጀሚርና። ጽቡቕ ምሸት ኣምሲና። ኣብ ንፈላለየሉ መሊሰ ይናፍቓ። ውሽጠይ ኣይትፈለ ምስ ኣንዶምሺ፣ እንተኽኢልካ ድማ ሕደር ኮይኑ ድሌተይ። ዓቐኑ ዝሓለፈ ፍትወት ፍቕሪ ድማ ሓዘኒ። ሎሚ ጽባሕ ክነግራ እንዳበልኩ ምብጋስ ዕለታ ኣኺሉ። ንስድራ ነጊራ ክትቅኒ ምስኣ ካብ ዝላለ እውን ውሽጠይ ሓጎስ ከም ዝስምዖ ደርጓሕኹላ። ግና በቃ ስድራኣ ከም ዘይፈቕዱላ ነጊራትኒ። ግን ፍቓድ ኣምላኽ እንተ ደኣ ኮይኑ ኣብ ሓጺር ግዘ ንኽትምለስን ጥዑም ግዘ ክነሕልፍ ምዃንናን ሓቢራትኒ። ካብ ጎነይ ተፈለየት። ብሎሚ ጽባሕ ዶ ትመጽእ ብምባል ድማ እንሆ ዓመቱ ኮይኑ ኣይመጸትን። ግዲ ድንግል ልበይ ብዘይ ንሳ ካሊእ ዘይበሃገ ኮይኑ ብዙሕ እዋናት ብናፍቖታ ተሳቕየ እየ። ኣመና ስለ ዘፍቀርኩዋ ሎሚ ዶ ጽባሕ ትመጽእ ትኸውን እናበልኩ ብዙሕ ተጸብየያ እየ። ሕዚ እውን እንተኾነ ተስፋ ኣይቆረጽኩን፣ ይጽበያ ኣለኹ። ሕጂ ኸኣ ከምቲ ዝሓለፈ ዓመት ንግደት ንልበይ ኢላ ክትበጽሖ ክትመጸኒ ልበይ ርሔ ሃንቀው ኢለ ይጽበያ ኣለኹ። ሰላም ሰላም ናይ ማኪ ሚድያ ተኸታተልቲ፣ ንሎሚ ሒዘልኩም ቀሪበ ዝነበርኩ ነዚ ይመስል ነይሩ። ነዚ ዛንታ እንተ ደኣ ፈቲኹምዎ ላይክ ግበርዎ። ኣብዚ ቻናል ሓሳብ ርእይቶ እንተ ደኣ ሃልይኩም ኣብ ናይ ኮመንት መጽሓፍ ቦታ ሓሳብ ርእይቶኹም ክትገድፉልና ትኽእሉ ኢኹም። ነዚ ቻናል ሳብስክራይብ ዘይገበርኩም ሰባት እንተ ደኣ ሃልይኩም ሳብስክራይብ ብምግባር ነታ ናይ ደወል ምልክት ብምንካእ ናይ ቻናልና ተኸታተልቲ ክትኾኑ ንላቦ። ላይክ፣ ሼር፣ ሳብስክራይብ ምግባር ከይትርስዑ። ብቐጻሊ ብኻሊእ ዛንታ ብኻሊእ መደብ ክሳብ ንራኸብ ሰሰናዩ ንኹላትና። ስለ ዘዳመጽኩምኒ የቐንየለይ።